ሰላም፣ ከመይ ጸኒሕኩም ፍቱዋት ተኸታተልትና? ሓጸርቲ ግና ኸኣ ዓሚቕ ትርጉም ዘለዎም ኣለበምቲ ዛንታታት ብዙሕ ፈታዊ እዩ ዘለዎም። ብወገንና ንገለ ካብዞም ዛንታታት ብምትርጓም ናባኹም ከነብሎም ኢና። ሰናይ ምክትታል። ሓደ ዕዉት ማናጀር ነታ ክብርቲ መኪንኡ ኣብ ጸቢብ ጎደናታት እታ ዝነብረላ ከተማ እንዳመርሐ እንከሎ፣ ሓደ ህጻን ብናይ ደው ኣጻብዕቱ ናብኡ ከመልክት ተዓዘበ። እቲ ማናጀር በቲ ህጻን ከይተገደሰ ትም ኢሉ መንገዲ እኳ እንተቐጸለ፣ ሃንደበት ዕብይ ዝበለ እምኒ ንዳሕረዋይ ክፋል መኪንኡ ገም ኣበሎ። እቲ ማናጀር ካብ መኪንኡ ብሕርቃን ብምውራድ ናብቲ ነታ እምኒ ዝደርበየ ህጻን ቅርብ ኢሉ፣ "ይርዳእካ ዲታ? እንታይ ዓይነት ከቢድ ጉድኣት ኣብ ልዕሊ መኪናይ ኣውሪድካ ከም ዘለኻ?" ድማ በሎ። እቲ ህጻን ብብኽያት እንዳተነኽነኸ፣ "ኣይትሓዘለይ፣ ካልእ ኣማራጺ ኣይነበረንን። ስንኩል ሓወይ ካብ ዊልቸር ወዲቑ ኣዝዩ ስለ ዝኸበደኒ ከልዕሎ ኣይከኣልኩን። ዝኾነ ሰብ ድማ ደው ብምባል ዝሕግዘኒ ኣይረኸብኩን" ምስ በሎ፣ እቲ ማናጀር ስለ ዝራህርሀ ሓዉ ኣበይ ወዲቑ ከም ዘሎ ክሕብሮ ተወከሶ። እቲ ማናጀር ነቲ ዝወደቐ ስንኩል ህጻን ብምልዓል ሓመዱ ነጊፉ ጽቡቕ ምህላዉ ምስ ኣረጋገጸ መኪንኡ ኣልዒሉ ተበገሰ። ብዛዕባ እቲ ዘጋጠሞ እንዳሓሰበ ቀስ ኢሉ እዩ ናብ ቤቱ በጺሑ። ኣብ ቤቱ ንኣሰር ህራም እቲ እምኒ ምስ ረኣዮ ከዐርዮ ኣይመረጸን። እቲ ኣሰር ህራም ትም ኢልካ ብናህሪ ኣይትጓዓዝ፣ ሃንደበታዊ ማህረምቲ እምኒ ደው ከየብለካ ዝብል መልእኽቲ ምእንቲ ከሰኻኽሮ ከም ዘለዎ ክገድፎ እዩ መሪጹ። ህይወት ብዙሕ እዋን ናብቲ ቅኑዕ መንገዲ ክትመልሰና መልእኽትን ኣንፈትን ትህበና እያ። ነዞም መልእኽታት ምግዳስ ምስ እንኣብዮም ግን ከም ማህረምቲ እታ እምኒ ኣብ ርእስና ሽግርን መዓትን ተቑድቐልና። ነዞም መልእኽትታት ዲኻ ጽን ክትብል ወላስ ንማህረምቲ እቲ እምኒ ኢኻ ክትቅበል? እቲ ምርጫ ናትካ እዩ። ኣብ ሓደ ርሕቕ ዝበለ ቁሸት ሓደ ሽማግለ ሰብኣይ ይነብር ነይሩ። እዚ ሽማግለ ሰብኣይ ወትሩ መማረርን ተስፋ ቆረጽን ብምዃኑ፣ ኩሉ ዕላሉ ብዛዕባ ሽግር፣ ጸገምን ሕማቕ ዕድልን እዩ ነይሩ። ከምኡ ብምዃኑ ድማ ካብቶም ደቂ ዓዱ ዝቐርቦ ስኢኑ። ኩሉ ናብኡ ዝቐርብ ዘበለ ሰብ ሕማቕ ዕድል ከጋጥሞ ብምጅማሩ፣ እቲ ሽማግለ ሰብኣይ ከም ምልክት ሕማቕ ፋልን ፍሽለትን ተሓስበ። ሓደ መዓልቲ ግን ኣብታ ዓዲ እቲ 80 ዓመት ዝገበረ ሽማግለ ሰብኣይ ይሕጎስ ኣሎ፣ ኣብ ገጹ ድማ ፍሽኽታ የንጸባርቕ ኣሎ ዝብል ወረ ክነፍስ ጀሚሩ። ኩላ እታ ዓዲ ናብቲ ገዛ እቲ ሽማግለ ብምኻድ ድማ ንሓቅነት እቲ ወረ ከተረጋግጽ ተኣኪባ። እቲ ሽማግለ ሰብኣይ ዘይከም ኣመሉ ባህ እንዳበሎ'ዩ ኣብ ግራቱ ክዓዪ ጸኒሕዎም። ብዛዕባ እቲ ዘሎ ሓድሽ ኩነታትን ለውጥን ብኸመይ ከምኡ ከም ዝተለወጠን ምስ ሓተትዎ ድማ፣ "ደቂ ዓደይ፣ ምሉእ ዕድመይ ደድሕሪ ሓጎስ ክጎይን ክረኽቦ ብምፍታንን ኣሕሊፈዮ እየ። ክረኽቦ ብዘይምኽኣለይ ድማ ግዳይ ተስፋ ምቑራጽን ምምራርን ኮይነ እየ። ሕጂ ግን ነቲ ተሪፉኒ ዘሎ ዕድመ ብዛዕባ ሓጎስ ከይተሸገርኩ ከም ዘለኹ በቲ ዘለኒ ከሕልፎ ምስ ወሰንኩ እየ ንሓጎስ ክረኽቦ ክኢለ" በሎም። ደድሕሪ ሓጎስ ክትጎይን ንዕዑ ከተናድን ግዜኻ ኣይተባኽን። ብዘለካ ንበር። ኣብ ሓደ ኮሌጅ ዝመሃሩ ኣርባዕተ ኣዕሩኽ ነበሩ። እዞም ኣዕሩኽ ድሮ እታ ፈተና ክገብሩላ ዝተመደበትሎም መዓልቲ ኣብ ሓደ ለይታዊ ትልሂት ክዘናግዑ ብምሕዳሮም ከጽንዑ ኣይከኣሉን። መዋጽኦ ዝኾኖም ሓደ ብልሓት ድማ መሃዙ። ኣብ ዕለት እቲ ፈተና ክዳውንቶም ብጭቃ ለኽዮም ናብ መምሃራኖም ብምቕራብ፣ ትማሊ ካብ መርዓ ሓደ ብጻዮም እንዳተመልሱ፣ ጎማ መኪንኦም ብምትኳሱ ነታ መኪና ነዊሕ መንገዲ ክደፍእዋ ከም ዝተገደዱን ብግቡእ ከጽንዑ ስለ ዘይከኣሉ ድማ መዓልቲ ክውስኾም ተማሕጸኑ። እቲ መምህር በቲ ዘጋጠሞም ጸገም ከም ዝጓሃየ ብምግላጽ መዳለዊ ዝኾኖም ሰለስተ መዓልታት ሃቦም። እቶም ተማሃሮ ብግቡእ ድሕሪ ምጽናዕ ኣብቲ ዝተባህሎም ዕለት ናብ ፈተና ቀረቡ። ሽዑ እቲ መምህር ኣብቲ ፈተና ሰለስቲኦም ኣብ ነንበይኑ ክፍሊ ብምዃን ከም ዝፍትኖም ምስ ገለጸሎም፣ ብዝግባእ ኣጽኒዖም ብምንባሮም ኣይተቓወሙን። ኣብታ ናይ ፈተና ወረቐት ድማ ክልተ ሕቶታት ጥራይ እየን ነይረን። እታ ቀዳመይቲ 1 ነጥቢ ትሕሰብ፣ ስምካ መን እዩ ክትብል እንከላ፣ እታ ካልኣይትን 99 ነጥቢ ዝነበራ ድማ፣ ካብ መርዓ ዓርክኹም እንዳተመለስኩም፣ በየናይ ሸነኽ እታ መኪና ዘሎ ጎማ እዩ ተተኲሱኩም እትብል ነበረት። ወላ እኳ ሓሶት ከድሕነካ ዝኽእል እንተኾነ፣ ልዕሊ ሓቂ ግን ከድሕነካ ዝኽእል ነገር የለን። ሓደ ናይ ስነ ባሕሪ ተመራማሪ፣ ዓሳ ሻርክ ኣብ ሓደ ማይ ዘለዎ ናይ ቬትሮ ሳንዱቕ ብምእታው ንኣሽቱ ዓሳታት ሓወሰሉ። ከም ግምቱ ድማ እቲ ሻርክ ነቶም ንኣሽቱ ዓሳታት ተመገቦም። እቲ ተመራማሪ ጸኒሑ ነቲ ናይ ቬትሮ ሳንዱቕ ብቬትሮ ብምምቕቓል ነቶም ንኣሽቱ ዓሳታት ካብቲ ሻርክ ፈለዮም። እቲ ሻርክ ድማ ነቶም ንኣሽቱ ዓሳታት ንምብላዕ ከጥቅዕ እንከሎ፣ እቲ ናይ ቬትሮ መፍለዪ ይዓግቶ ነይሩ። ደጋጊሙ ድሕሪ ምፍታን ድማ ኣብ መወዳእታ ተስፋ ብምቑራጽን ነተን ንኣሽቱ ዓሳ መጥቃዕቲ ካብ ምክያድ ደው ኣበለ። ምስ ግዜ ድማ ተጻብኦ እቲ ሻርክ እንዳጎደለ ብምኻድ ኣብ መወዳእታ ደው በለ። ብድሕርዚ ወላ እኳ እቲ ተመራማሪ ነቲ ሻርክን እቶም ንኣሽቱ ዓሳን ዝፈሊ ዝነበረ ቬትሮ እንተኣልገሶ፣ እቲ ሻርክ ግን ንነብሱ እቲ ናይ ቬትሮ መፍለዪ ከም ዘሎ ስለ ዘእመና፣ ዳግማይ ነተን ንኣሽቱ ዓሳታት ከጥቅዕ ኣይተራእየን። ብዙሓት እዮም ፍሽለት ምስ ኣጋጠሞም ተስፋ ቆሪጾም ካብ ምፍታን ዓዲ ዝውዕሉ። ልክዕ ከምቲ ሻርክ ድሕሪ ተደጋጋሚ ፈተናታት ምስ ንፈሽል ካብ ዓወትና ዝዓግተና መፍለዪ ከም ዘሎ ኣብ ኣእምሮና ብምስራጽ ክንዕወት ከም ዘይተፈጠርና ንነብስና ንእምና እሞ ዓወት ኣብ ጥቓና እንከሎ ካብ ምፍታን ደው ንብል። ሓደ ፈረስ ኣብ ሓደ ሰፊሕን ዕሙርን ጎልጎል ንበይኑ ይነብር ነይሩ። ኣብቲ ቦታ ካብ ዝነበረ ሳዕሪ እንዳተመገበን ካብቲ ዋሕዙ ዘየቋርጽ ዛራ ማይ እንዳሰተየን ድማ ደስ ዘብል ህይወት ይመርሕ ነይሩ። እቲ ፈረስ ኣብቲ ጠሚትካ ዘይውዳእ ልሙዕ ቦታ ንበይኑ እንዳዓንደረ እንከሎ፣ ሓደ መዓልቲ ሸውዓተ ቀርኑ ኣብ ማዕዶ ኮይኑ ሳዕሪ ክጠጥም ተዓዘበ። እቲ ሳዕሪ እኹልን ትሩፍን እኳ እንተነበረ፣ እቲ ፈረስ ግን በዚ ዕጉብ ኣይነበረን። ነቲ ሸውዓተ ቀርኑ ዘጥፍኣሉ ሜላ ኣብ ምብልሓት ድማ ኣተወ። ወዲ ሰብ ስጋ ሸውዓተ ቀርኑ ሃዲኑ ከም ዝበልዕ ይፈልጥ ብምንባሩ ድማ፣ ናብኡ ብምኻድ ኣብቲ ዝጓሰየሉ ጎልጎል ሓደ ሸውዓተ ቀርኑ ከም ዘሎ ሓበሮም። እቲ ወዲ ሰብ በዚ ሓበሬታ ሕጉስ እኳ እንተነበረ፣ ሸውዓተ ቀርኑ ቅልጡፍ ብምዃኑ ከርክቦ እንተኾይኑ፣ ኣብ ዝባን እቲ ፈረስ ክድይብ ከም ዘለዎ ነቲ ፈረስ ነገሮ። እቲ ፈረስ ዝገበረ ገይሩ ነቲ ሸውዓተ ቀርኑ ከጥፍእ መደብ ስለ ዝነበሮ፣ እቲ ቅድሚ ሕጂ ወዲ ሰብ ደፊሩ ክስቀሎ ዘይከኣለ ዝባኑ ክድየቦ ኣፍቀደሎም። እቲ ወዲ ሰብ ኣብ ዝባን ፈረስ ድሕሪ ምድያብ፣ ነቲ ሸውዓተ ቀርኑ ኣርኪቡ እኳ እንተቐተሎ፣ ክሳብ ሕጂ ግና ካብ ዝባን እቲ ፈረስ ምውራድ ኣብዩ ኣሎ። እቲ ፈረስ ነቲ ወዲ ሰብ ከውርድ ዝከኣሎ ገይሩ ምስ ፈሸለ፣ ኣብ መወዳእትኡ ብዕጭኡ ተረቲዑ ንጽሕፍትኡ ክቕበል እዩ ተገዲዱ። ካብቲ ንበይኑ ዝዕንድረሉ ዝነበረ ሰፊሕ ጎልጎል ወጺኡ ድማ ወዲ ሰብ ዝሃቦ ቁሩብ ቁራቦ ተመጊቡ ይሓድር ኣሎ። ስስዐን ኣርሒቕካ ዘይምሕሳብን ብዙሕ እዋን ዝገደደ ክሳራን መዘዝን እዩ ዘስዕቡልና። ኣብ ሓደ ኮሌጅ ብሓባር ዝመሃሩ ዝነበሩ ተምሃሮ ኣብ ገዛ መምህሮም ብምእካብ ብዛዕባ ዘለውዎ ህይወት የዕልሉ ነይሮም። እንተኾነ ግና ኩሎም ብዛዕባ ኩነታት ስርሖም ሕጉሳት ዘይነበሩ ብምዃኖም ደጋጊሞም የምርሩ ነይሮም። ሽዑ እቲ መምህር ቡን ኣብ ካብ ቬትሮን ፕላስቲክን ዝተሰርሐ ኩባያታት ብምቕራብ ቡን ክሕዙ ሓተቶም። እቲ ናይ ቬትሮ ኩባያታት ጽሩይን ክቡርን ብምንባሩ ኩሎም ካብኦም ኣልዒሎም። እቲ ናይ ፕላስቲክ ኩባያታት ግና ረሳሕን ኣረጊትን ብምንባሩ ዘልዕሎ ኣይተረኽበን። ኩሎም ድማ ንሓድሕዶም ብምጥምማት እቲ ኣብ ኢዶም ዘሎ ኩባያ ምስ ናይ ብጻዮም ከወዳድሩ ጀሚሮም። ሽዑ መምህሮም፣ እዞም ኩባያታት ወላ እኳ ዋግኦም ካብቲ ኣብ ውሽጦም ዘሎ ፈሳሲ ቡን ዝኸብር እንተኾነ፣ ስርሖም ግን ነቲ ቡን ምሓዝ እዩ። እንተኾነ ግና፣ ወላ እኳ እቲ ኩባያን ዓይነቱን ኪኖ ነቲ ቡን ምሓዝ ኣብ ጣዕሚ እቲ ቡን ዘምጽኦ ለውጢ እንተዘይብሉ፣ ኩሎም ግና ነቲ ዝበለጸን ዝኸበረን ኩባያ ክሕዙ ብምቅድዳም፣ ምስ ኩባያ ብጻይኩም ኣብ ምውድዳር ኣቲኹም። እቲ እትሰርሕዎ ዘለኹም ስራሕን እትውንንዎ ዘለኹም ህይወትን ናብራን ድማ ከምኡ እዩ። ዘለኩም ትሕዝቶ ዕጋበት ዘለዎ ህይወት ኣብ ምምራሕ ወሳኒ ኣይኮነን። ብዙሕ ግዜ ብዛዕባ እቲ መትሓዚ ቡን ክንሓስብ፣ ዝተቐረበልና ቡን ከየስተማቐርና ንሰትዮ ኢና። ሕጉስ ክትከውን ግድን ኣይኮነን ኣብ ከባቢኻ ዘሎ ነገራት ፍጹም ክኸውን። እንታይ ደኣ ኪኖቶም ጉድለታት ዘሎ ብሉጽነት ብምርኣይ ህድኣትን ቅሳነትን ክስምዓካ ምስ ዝኽእል እዩ። እቲ ቅሳነትን ህድኣትን ድማ ኣብ ውሽጥኻ እምበር ኣብ ዓይነት መኪናኻ፣ ግፍሒ ገዛኻን ትሕዝቶኻን የለን። ኣብ ሓደ ዓዲ ሓደ ለባም ሰብኣይ ነበረ። ነበርቲ እቲ ዓዲ ናብቲ ለባም ብምቕራብ ኩሉ ግዜ ብዛዕባ ጸገማቶም ይነግርዎ ነይሮም። እንተኾነ ግና እቶም ጸገማት ኩሉ ግዜ ዘይልወጡ ብምንባሮም እቲ ለባም ቅጭ ስለ ዝመጽኦ ንኹሉ ነባሪ እቲ ዓዲ ብምእካብ ሓንቲ ዋዛ ኣዕለሎም። ኩሎም ድማ ብሰሓቕ ተዋሕበሉ። ጸኒሑ ነታ ዋዛ ምስ ደገማ ፍርቆም ጥራይ ስሒቖም። ምስ ሰለሳ ድማ ዝስሕቕ ስለ ዝተሳእነ እቲ ለባም ሰብኣይ ፍሽኽ ኢሉ፣ "ብዛዕባ ሓንቲ ዋዛ ብተደጋጋሚ ክትስሕቑ ካብ ዘይከኣልኩም ንምንታይ ኢኹም ብዛዕባ ሓደ ጸገም ኩሉ ግዜ ትበኽዩ?" ክብል መለሰሎም። ምጭናቕ ኪኖ ጉልበትካን ግዜኻን ምህላኽ ጸገምካ ክፈትሕ ኣይክእልን እዩ። ሓደ ናይ መባእታ መምህር ንተማሃሮኡ ሓደ ጸወታ ከጻውቶም ወሰነ። እቲ መምህር ነፍሲ ወከፍ ተማሃራይ ድንሽ ዘለዎ መትሓዚ ሒዙ ክመጽእ ድሕሪ ምሕባር፣ ነፍሲ ወከፍ ድንሽ ስም እቲ ተማሃራይ ዝጸልኦ ሰብ ክወሃባ ድማ ወሲኹ ገለጸሎም። ስለዚ ቁጽሪ እቲ ተማሃራይ ኣብታ መትሓዚቱ ዘቐምጦ ድንሽ ብመሰረት ብዝሕቶም ዝጸልኦም ሰባት እዩ ዝውሰን ነይሩ። እቲ መዓልቲ ምስ ኣኸለ፣ ኩሉ ተማሃራይ ስም እቲ ዝጸልኦ ሰብ ዘለዎ ድንሽ ተማሊኡ መጸ። ገለ ክልተ፣ ገለ ሰለስተ፣ ገለ ድማ ክሳብ ሓሙሽተ ድንሽ ተማሊኦም መጺኦም። ብድሕሪ እዚ እቲ መምህር ነፍሲ ወከፍ ተማሃራይ ነቲ ድንሽ ዝሓዘ መትሓዚ ኣብ ዝኸዶ ምስኡ ንሓደ ሰሙን ክስከሙ ሓበሮም። መዓልታት ምስ ሓለፈ እቶም ተማሃሮ ብጨናቲ ዝተበላሸወ ድንሽ ከማርሩ ጀሚሮም። እቶም ክሳብ ሓሙሽተ ድንሽ ተሰኪሞም ዝነበሩ ድማ በቲ ሰኸም ሕጉሳት ኣይነበሩን። እቲ ሰሙን ምስ ኣኸለ እቲ ጸወታ ብምዝዛሙ እቶም ተማሃሮ ሕጉሳት ነበሩ። ሽዑ እቲ መምህር ነቶም ተማሃሮ ዕላማ እቲ ጸወታ ከምዚ ክብል ገለጸሎም። እዚ ልክዕ ከምቲ ምስ ሓደ ሰብ ዘለካ ቂምን ጽልእን ኣብ ውሽጢ ልብኻ ምስ እተቐምጦ ዝመሳሰል እዩ። እቲ ሕማቕ ሽታ ንልብኻ ይምርዞ እሞ ናብ ዝኸድካዮ ቦታ ምሳኻ ተሰኪምካዮ ክትጓዓዝ ኢኻ። ንጨናቲ ዝተበላሸወ ድንሽ ንሓደ ሰሙን ክትጻወሩ ዘይከኣልኩም፣ ሙሉእ ህይወትኩም ንሕማቕ ሽታ ጽልኢ ኣብ ልብኹም ክትሕዙ ዶ ትኽእሉ ኢኹም? በሎም ይበሃል። ኣብ ልዕሊ ዝኾነ ሰብ ዘለካ ጽልእን ቂምን ካብ ልብኻ ደርብዮ። ይቕረ ምባል እቲ ዝበለጸ ንልቢ ሰላም ክህባ ዝኽእል መድሃኒት እዩ። ብዛዕባ ካልኦት ዘለካ ሕማቕ ኣተሓሳስባ ንሰላም ኣእምሮኻ ዝዘርግ እዩ። ስለዚ ብዛዕባ ጽቡቕ ጎኒ ሰባት ብምሕሳብ ንጽልእኻ ክትርስዕ ፈትን። ኣብ ሓደ ዓዲ ሓደ ሃካይ ሓረስታይ ይነብር ነይሩ። እቲ ሓረስታይ ሙሉእ መዓልቲ ኣብ ትሕቲ ጽላል ሓንቲ ገረብ እዩ ደቂሱ ዘሕልፎ ነይሩ። ሓደ መዓልቲ ወኻርያ ማንቲለ ንምህዳን ደድሕሪኣ ክትጎይ ይዕዘብ እሞ፣ እታ መህደሚ ዝሰኣነት ማንቲለ ድማ ኣብ ዓባይ ከውሒ ብምግጫው ክትመውት ምስ ረኣየ፣ ነታ ወኻርያ ብምቕዳም ነታ ማንቲለ ኣልዓላ። ስጋኣ ጠቢሱ ድሕሪ ምምጋብ ቆርበታ ናብ ዕዳጋ ብምውሳድ ሸጦ። በዚ ዝዓገበ ህኩይ ሓረስታይ ካብ ግራቱ ምሕራስ ዝሞተት ማንቲለ ካብ ወኻርያ ብምምንጣል ክናበር ስለ ዝወሰነ፣ ንጽባሒታ ኣብ ትሕቲ ጽላልታ ገረብ ብምዃን ማንቲለ ክሳብ ትመጽእ ተጸበየ። እንተኾነ ግና፣ ወላ እኳ ብርክት ዝበላ መናቲለ እንተመጽኣ፣ ኩለን ግን ካብ ወኻርያ ብምምላጥ ነናብ ጉዳጉደን ብሰላም ስለ ዝኣተዋ ሓንቲ ክሕዝ ኣይከኣለን። ተስፋ ከይቆረጸ ካልኣይ መዓልቲ ተጸበየ። ሕጂ እውን ማንቲለ ክሕዝ ኣይከኣለን። እቲ ሃካይ ወላ እኳ ነታ ማንቲለ ብኣጋጣሚ ዝሓዛ እንተነበረ፣ ንሱ ግን ነዚ ክኣምን ኣይደለየን። ሓንቲ ማንቲለ ከይሓዘ ኣዋርሕ ምስ ገበረ ድማ፣ ግራቱ ስለ ዝቓደረ ዝኾነ ምህርቲ ክሓፍስ ኣይከኣለን። ኣብ መወዳእታ ድማ ብጥሜት ሞይቱ። ብኾፍካ ጽቡቕ ዕድላት ክመጹኻ ብምጽባይ ግዜኻ ኣይተባኽን። ሰማይ ዝናብ እምበር ወርቂ ኣየዝንብን እዩ። ፍቱዋት ተኸታተልትና፣ ሓሙሽተ እንቅርዖብ ኣብ ገማግም ሓደ ሩባ ደው ኢለን እንከለዋ፣ ሓደ ካብአን ናብቲ ማይ ክኣቱ ወሲኑ። ኣብ ገምገምቲ ሩባ ክንደይ እንቅርዖብ ተሪፈን ኣለዋ? መልስኹም ኣርባዕተ እንተ ደኣ ኮይኑ፣ ኣብ ቁጽሪ ዝያዳ ከም ትግደሱ እዩ ዘረድእ። እቲ ሓቀኛ መልሲ ግን ሓሙሽተ እዩ። ምኽንያቱ፣ እቲ እንቅርዖብ ናብቲ ማይ ክኣቱ ወሲኑ እምበር ጌና ኣይኣተወን ዘሎ። ህይወት እውን ከምኡ እያ። ኣብ ተግባር እምበር ኣብ ሓሳብ ኣይትምርኮስን እያ። ጉዕዞ ዓወት እውን በታ ቀዳመይቲ ስጉሚ እዩ ዝፍልም እምበር ክትስጉም ብምሕሳብካ ኣይኮነን። ስለዚ ሓሳብ ብምቁራጽ ሃየ ንብገስ። ፍቱዋት ተኸታተልትና፣ በዞም ዘቕረብናልኩም ዛንታታት ተዛኒኹም ገለ ሓበሬታ ረኺብኩም ክትኮኑ ተስፋና እዩ። ክሳብ ኣብ ካልእ ትሕዝቶ ንራኸብ፣ ስለ ምክትታልኩም ነመስግን። ሼር፣ ላይክ፣ ሳብስክራይብ ኣይትሕመቑ። ክሳብ ሽዑ ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣